لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና እዚ ስእላዊ መግለጺ ናይ ፍቅሂ ዝብል፣ ወሊላሂ ልሓምዱ ወልሚና፣ ንነዊሕ ግዜ እነቕርቦ ዘለና፣ ሎሚ እውን ነቲ ድጀመርናዮ ዓበይቲ ኣርእስታት ምስ ናይ ሰላት ድተተሓሓዘ ንዑ ኢና ክንርኢ ማለት እዩ። ጠብዓን ከምቲ ኣብቲ ዝሓለፈ ዝበልናዮ፣ እዚ ሰላት ኣተጠውዕ እዚ፣ ብፍላይ ዘን 12 ረክዓ እዚኣተን ምስ ፈርዲ ተተሓሒዘን ድመጻ፣ ኩላ ግዜ ከነቋርጸን ደይብልና ዓብዪ መኽሰብ እየን ማለት እዩ። ብፍላይ ድማኒ ረክዓቴ ኣልፈጅር፣ ቅድሚ ሰላት ፈጅር ዘለዋ ረክዓቴን እዚአን ነቢ ዓለይሂ ሰላቱ ወሰላም ኣብ መገሻ ይኹን ኣብ ዘይመገሻ ይኹን ደየቋርጽዋ ዝነበሩ እዮም ማለት እዮም። እምበኣር መሳኢል ኣሎ፣ ካብቲ ምስ ናይ ሰላት ተጠውዕ ድተተሓዘ ማለት እዩ። ثبت فضيلة أربع ركعات بعد الظهر። ነቢ ዓለይሂ ሰላቱ ወሰላም ድሕሪ ሰላት ዙሁር ፈርዲ ምስ ሰገደ ሓደ ሰብ ኣርባዕተ ረክዓ ድሰግድ ፈዲላ ናቱ ብልጫ ናቱ ዝበልዎ፣ من صلى قبل الظهر أربعا وبعدها أربعا حرمه الله على النار ዝብል ሓዲት ኣለና ኣብ ሪዋየት ኣቢ ዳውድ። ኩላ ግዜ ርኢኻ እቲ ፈዳኢል፣ እቲ ሱናታት ብዙሕ ኣጅሪ ከም ዘለዎ እዩ ዝሕብረና። ቅድሚ ፈርዲ ናይ ዙህሪ ስኒ ቀዲሙ ኣርባዕተ ረክዓ፣ መሊሱ ድማኒ ኣርባዕተ ረክዓ ብድሕሪኡ እውን ድብል ኣሎ፣ ወባዕድሃ ኣርበዓ። ሕጂ እምበኣረይ እተን ሱነን ራቲባ፣ እተን ኣርባዕተ ቅድሚ ፈርዲ ዘለዋን ክልተን ኢልና ነርና። ሕጂ ድማኒ ክልተ ድማኒ መሊሱ ድሕሪ ፈርዲ እንተ ደኣ ወሲኹ ኣርባዕተ ተገይርዎን፣ ረበል ዓለሚን ሲ ካብ ሓዊ ጀሃነም ዝረሓቐ ይገብሮ ንሓደ ሰብ። ቅድሚ ፈርዲ ዙህሪ ኣርባዕተ ረክዓ፣ መሊሱ ድማኒ ድሕሪ ፈርዲ ድማኒ ኣርባዕተ ረክዓ ድሰገደ ዝብል ኣለና። ኢዘን ሃዛ ፈድሉን ዓዚም፣ ያዕኒ ብቐሊል ዘይርከብ፣ ካብ ሓዊ ጀሃነም ክትርሕቕ እንከለኻ ዓብዪ ደረጃ እዩ። እሞ ብሰንኪ እዘን ሸሞንተ ረክዓ፣ ኣርባዕተ ቅድሚ ፈርዲ ዙህሪ፣ መሊስካ ድማ ንኣርባዕተ እንተ ደኣ ሰጊድካስ ካብ ሓዊ ጀሃነም ረበል ዓለሚን የርሕቆ ኢሎም ዓለይሂ ሰላቱ ወሰላም። ከምኡ እውን من السنن المستحبة غير المؤكدة፣ ብጀካ ካብ እተን ኣርባዕተ፣ ብጀካ እቲ ሙኣከድ ዝኾነ ድማኒ ካሊእ ድማኒ እንታይ ኣለና? أربع ركعات قبل العصر፣ ቅድሚ ዓስሪ ስኒ ኣርባዕተ ረክዓ ድማኒ ትሰግድ። ሕጂ እዚ ምስቲ ሱነን ራቲባ ኣይዘከርናዮን ነርና፣ ላኪን እዚ ሕጂ ተወሳኺ እዩ። ኣርባዕተ ረክዓት ድማኒ ቅድሚ ዓስሪ ትሰግድ። ምኽንያቱ ሓዲት ኣለና፣ رحم الله امرأ صلى قبل العصر أربعا ዝብል ኣለና። ረቢ ይርሓሞ ኢሎም ረሱል ዓለይሂ ሰላቱ ወሰላም ዱዓ ገይሮምሉ። ዱዓ ናይ ረሱል ድማኒ ዓብዪ ደረጃ እዩ። እሞ ረቢ ይርሓመሉ ድበልዎ ረሱል ዓለይሂ ሰላቱ ወሰላም፣ ራሕማ ኢሎም ዱዓ ድገበርዎ ረሱል ዓለይሂ ሰላቱ ወሰላም፣ ንዑ ንምርካብ ኣርባዕተ ረክዓት ትሰግድ ማለት እዩ። ኣርባዕ ረክዓት ቅድሚ ምንታይ? ቅድሚ ሰላት ልዓስር። ሰላት ልዓስር ኣዚኑ ኣሎ። ምስ ተኣዘነ ማሻኣላህ ነዊሕ ይጸንሑ እዮም። 10 ደቂቕ ድዩ፣ ርብዒ ሰዓት ድዩ፣ 20 ደቂቕ ድዩ ክጽበዩ እዮም። ኣብዛ ግዜ እዚኣ ክንደይ ትሰግድ ኣለኻ? ኣርባዕተ ረክዓ ትሰግድ ማለት እዩ። እዘን ኣርባዕተ ረክዓ እዚአን ትሰግደን ዘለኻ ሰበብ ናይ ምንታይ ይኾናኻ ኣለዋ? ዱዓ ናይ ረሱል ዓለይሂ ሰላቱ ወሰላም ትረክብ። ኣጅሪ፣ ረሒመላህ፣ ረቢ ይርሓመሉ ድበልዎ ንዑ ትረክብ ማለት እዩ። እዘን እዚ እውን ፈዲላ ዓቢ ብልጫ ኣለዎ። ቱሽረዑ ሰላቱ ከሱነን ገይሩ ሙኣከዳ ቀብለ ልዓስር ወልመግሪብ ወልዕሻ ሊቀውሊሂ ሰለላሁ ዐለይሂ ወሰለም። ቅድሚ ዓስሪ፣ ቅድሚ መግሪብ፣ ቅድሚ ልዕሻ ኸኒ ወላ ኮብተን ዓንተወይ ዝዘከርናየን ሰንጠረዥ ኣብዚኣተን እዚአን ኮ ተደይ ተዘከራ፣ ላኪን እተን ብሉጻት ድማ እንታይ ኣለና ማለት እዩ? ቀብለ ልዓስር ወልመግሪብ ወልዕሻ እውን ረክዓተይን ረክዓተይን እንተ ደኣ ሰጊድካለን፣ እዘን ኣብዚ ዳሽ ዳሽ ገዲፍወን ደሎ፣ ኣብዚ እውን ረክዓተይን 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 እንተ ደኣ ሰጊድካ እውን ጥራሕ ድሕሪ ዓስሪ ድሕሪ ፈጅሪ እዚአን ኣይትስገደን ኢኻ። ምኽንያቱ ናሂ ኣሎ። እዚአን ግደፈን። ላኪን ኣብዚአን ክልተ ረክዓ ትሰግድ፣ መሊስካ ድማ ቅድሚ መቕሪብ እውን ክልተ ረክዓ ትሰግድ፣ መሊስካ እውን ድሕሪ ልዕሻ እውን ክልተ ረክዓ ትሰግድ። እዚ ብልጫ ኣለዎ። ምኽንያቱ ሓዲት ኣለና፣ ሓዲት ነቢይ ሰለላሁ ዐለይሂ ወሰለም እንታይ ኢሎም? በይነ ኩሊ ኣዛነይኒ ሰላት። ቃለሃ ሰላሰን። በይነ ኩሊ ኣዛነይኒ ሰላት፣ በይነ ኩሊ ኣዛነይኒ ሰላት፣ በይነ ኩሊ ኣዛነይኒ ሰላት ኢሎም ሰለስተ ግዜ ነቢ ዓለይሂ ሰላቱ ወሰላም። እንታይ ማለት እዩ? ኣዛን እንተ ደኣ ተኣዚኑ ክሳብ እቲ ፈርዲ ድስገድ ስኒ ሰላት ኣሎ። ስጋብ እቲ ፈርዲ ድስገድ ሰላት ኣሎ ክብሉ ከለዉ፣ እምበኣር መቕሪብ ተኣዚኑ እንድዩ፣ ረክዓተይን ስገድ ኢኻ። ኣልዕሻ ተኣዚኑ እንድዩ፣ ረክዓተይን ስገድ ኢኻ። ንምንታይ እንተ ደኣ ኢልካ፣ በይነ ኩሊ ኣዛነይኒ ሰላት፣ ኣብ መንጎ ክልተ ኣዛን። ክልተ ኣዛን ማለት ኣዛን ተኣዚኑ ኣሎ፣ ኢቃማ ኣላ። እታ ኢቃማ ኣዛን ትበሃል እያ። ብኸምኡ እዮም ዓለይሂ ሰላቱ ወሰላም በይነ ኩሊ ኣዛነይኒ ሰላት ኢሎም ማለት እዩ። እዘን ሱና ኩላ ግዜ ኣዛን እንድሕር ደኣ ተኣዚኑ፣ ስኡልካ ኮፍ ኢልካ ኣይትጸበይ። ረክዓተይን ረክዓተይን እንዳገበርካ ስገድ ኢኻ። የጁዙ ቀዳእ ኣሱነን፣ ሓታ እዘን ሱናታት እዚኣተን እኮ እንተ ደኣ ደይ ሰጊድካየን፣ ቀዳእ ክትቐድየን ትኽእል ኢኻ። ኢዘ እንሸቐለ ዓንሃ ብነውሚን ኣው ንስያን፣ ምናልባሽ ድቃስ ወሲዱካ ወይ እውን ረሲዕካየን፣ ከይሰገድካየን ሓሊፈናኻ ዘኪርካየን፣ ወይለይ ዓንተወይ እባ ሱነቲ ዙሁር እባ ኣይሰገድኩን ኢልካ ሕጂ ዘኪርካያ፣ ኻላስ ስገድ ደኣ ካብታ ድዘከርካያ። ወለው ፊ ኣውቃት ልከራሃ፣ ወላ ኣብ ዝኾነ ይኹን ወቕቲ እንተ ደኣ ሱና ደይሰገድካያ እንተ ደኣ ነይራ ኮይና፣ ኣብታ ድዘከርካያ ስገድ ደኣ ኢኻ። ሊማ ሰበተ ኣነ ነቢየ ሰለላሁ ዐለይሂ ወሰለም፣ ረሱል ዐለይሂ ሰላቱ ወሰላም ካብኦም ድተረጋገጸ ነገር ኣሎ። እንታይ እዩ እዚ ድማ? ሰላ ሱነት ዙሁር ኣልባዕድያ ኣው ሊማ ሹغለ ዓንሃ ኣው ለማ ሹغለ ዓንሃ ባዕድ ሰላት ልዓስር። ነቢ ዐለይሂ ሰላቱ ወሰላም ሓደ እዋን ኣጋይሽ መጺኦሞም፣ ድሕሪ ሰላት ዙሁር ምስኣቶም፣ ንዓቶም ጉዳዮም ክፍጽሙሎም ኢሎም ተዘናጊዖም ማለት እዩ። ዓስሪ ርኪቡ፣ ዓስሪ ተሰጊዱ። ዳሕራይ ረክዓተይኒ ድሕሪ ሰላት ልዓስር ሰጊዶማ። ሓታ ካብ ኣንስቲ ናይ ረሱልሲ እንታይ ደኣ ድሕሪ ሰላት ልዓስር ኣይትስገዱ ዝብል ኣሎ። ረሱል ዐለይሂ ሰላቱ ወሰላም ድማ ይሰግዱ ኣለዉ፣ እስከ ሕተትዎም ኢለን ከይዶም ንረሱል ሓቲቶሞም። ያ ረሱሉላህ፣ እዛ ረክዓተይን ትሰግድዋ፣ ዓንተወይ ኣጋይሽ መጺኦምንሲ ምስቶም ኣጋይሽ ከይሰገድክዋ ስለ ዝተረፈት ንዓኣ እየ ድሰግዳ ዘለኹ ኢሎም እተን ረክዓተይኒ ናይ ሱነት ዙሁር ድስገዳ ድሕሪ ፈርዲ ንዐአን ቀድዮመን ዐለይሂ ሰላቱ ወሰላም። እምበኣረይ እዘን ሱና እዚኣተን ተዓሁድ ኩላ ግዜ ክንገድፈን ከም ዘይብልና ብዝያዳ እውን ኣብዚ ይበርሃልና ማለት እዩ። ካሊእ ካብቲ ሱናታት ፍቱው ዝኾነ ድማኒ ሰላት ልውትር እዩ። ሰላት ኣልውትር። ሕክሙ ሰላት ኣልውትር ወፈድሉ። ሰላት ልውትር እንታይ እዩ ሕኩም ናቱ፣ ውሳኔኡ፣ ብልጫ ኸ እንታይ ኣለዎ ንዝብል፣ ኣልውትር ሱና ሙኣከዳ። እዛ ሰላት ልውትር እዚኣ ሱና ሙኣከዳ፣ ነዓም ኣብ ኣሕናፍ ዋጅብ እያ ይብሉ። ኣልውትር ሱነቱን ሙኣከዳ፣ ቃለ ነቢዩ ዐለይሂ ሰላቱ ወሰላም፣ إن الله وتر يحب الوتر فأوتروا يا أهل القرآن ኢሎም። ረቢ ያዕኒ ውትር ንበይኑ እዩ፣ ሓደ እዩ። እታ ዊትር ድማ ሕጂ ሰላት ለይል ረክዓተይን ረክዓተይን ትሰግድ ጸኒሕካ ሓንቲ ንበይና ከተምጽኣላ ከለኻ ነቲ ዝሰገድካዮ ዊትር ይገብረልካ ማለት እዩ። وكان الرسول صلى الله عليه وسلم عليه الصلاة والسلام يحافظ على الوتر في الحضر والسفر። ኣብ ሰላት ኣብ ግዜ መገሻ ይኹን ኣብ ዘይመገሻ ይኹን ሰላት ልውትር ጨሪሶም ነቢ ዓለይሂ ሰላቱ ወሰላም ኣይገድፍዋን እዮም ነይሮም። ኢዘን ሰላት ልውትር ካብተን ፍትዋት ድኾነት እያ። أقل الوتر ركعة واحدة፣ እታ ዝወሓደት ሓንቲ ረክዓ ትሰግድ ትኽእል ኢኻ። وأكثره 11 أو 13፣ ብዙሕ ክሰግድ እየ ተይልካ ድማ 11፣ 13 ረክዓ ሰላት ሌል ማለት እዩ። يصليها ركعتين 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 እንዳገበርካ ثم يصلي واحدة يوتر بها፣ ሽዑ መጨረሻ ሓንቲ ረክዓ ተምጽኣላ ማለት እዩ። وأدنى الكمال፣ እቲ ዝወሓደ ናይቲ ሙሉእ ዝበሃል ድማ ثلاث፣ ሰለስተ ረክዓ ትሰግደን ማለት እዩ። ክልተ ሸፍዕ ትሰግድ፣ ሓንቲ ድማ ንበይና ተምጽኣ ማለት እዩ። ወይ ድማ ብሓንሳብ ከም ጸነት ኢልካ ድማ ከም ናይ መቕሪብ ኣይተምስላ ይብሉ ዑለማ። ብሰለስቲአን ብሓንቲ ተሻሁድ ከተምጽኣ ትኽእል ኢኻ ማለት እዩ። እንታይ ይብሉ ዑለማ? يصلي ركعتين ثم يسلم፣ ክልተ ረክዓተይን ዶ ትሰግድ፣ ዳሕራይ ሰላመት ትመልስ። ثم يصلي ركعة واحدة፣ ንበይና ድማ ሓንቲ ረክዓ ትሰግድ፣ ويسلم፣ ብድሕሪኡ ሰላመት ትመልስ ማለት እዩ። وله أن يصليها متصلة بتشهد واحد፣ ብሓንቲ ተሻሁድ ገይሩ እውን ሰለስቲአን ብሓንሳብ እውን ክሰግደን ይኽእል እዩ። ويستحب أن يقرأ في الأولى بعد الفاتحة። طبعا ሰላት ልውትር ሓታ እቲ ትቐርኦ እውን ካብ ረሱል ዓለይሂ ሰላቱ ወሰላም ዝተመሓላለፈ ኣሎ። ሰለስተ ረክዓ ትሰግደን ኢልና፣ ነዓም ኢሎም፣ ኡበይ እብኒ ካዕብ ዝተባሃሉ፣ كان الرسول صلى الله عليه وسلم يقرأ في الركعة الأولى من الوتر بسبح اسم ربك الأعلى። ኣብታ ቀዳመይቲ سبح اسم ربك الأعلى ትቐርእ። وفي الثانية፣ ኣብታ ካልኣይቲ ድማኒ፣ ኣብታ ካልኣይቲ ረክዓ ድማኒ قل يا أيها الكافرون ትቐርእ። ነዓም፣ سبح اسم ربك الأعلى ኣብ ቀዳመይቲ ቀሪእካ፣ ተማም። ብድሕሪኡ ድማ ኣብታ ካልኣይቲ ረክዓ ድማ قل يا أيها الكافرون ትቐርእ። ኣብታ ሳልሰይቲ ረክዓ ድማ قل هو الله أحد ትቐርእ። እዚ ካብቲ ፍቱው ድኾነ ምስ ናይ ሰላት ልውትር ድተተሓዘ ማለት እዩ። ኢዘን ሰላት ልውትር ካብቲ ሓደ ኣገባቡ እንታይ እንተ ደኣ ኢልካ፣ ከምዚ ዓይነት እዚ ጌርካ ክትቀርእ እንከለኻ እውን እቲ ዝተፈተወ እዩ ማለት እዩ። سبح اسم ربك الأعلى، قل يا أيها الكافرون، وقل هو الله أحد። ኣብተን ሰለስተ ረክዓ ድስገዳ ናይ ሰላት ልውትር ከምዚ ጌርካ ትሰግደድ ማለት እዩ። ነዓም። وقت الوتر፣ ሰላት ልውትር መዓስ እዩ ወቅቱ? من بعد صلاة العشاء إلى طلوع الفجر። ሰላት ልዕሻእ ምስ ሰገድካ፣ ብድሕሪ ሰላት ልዕሻእ ሰጊድካዮ ዘለኻ ስጋብ ጸሓይ ትበርቕ፣ ስጋብ طلوع الفجر፣ ላ፣ ዓፍወን፣ ስጋብ طلوع الفجر፣ ስጋብ ፈጅሪ ድኸውን፣ እዚ ወቅቲ ናይ ሰላት ኣልውትር እዩ። وأداؤه في الثلث الأخير من الليل أفضل። እቲ ዝበለጸ ድማኒ ድሕሪ፣ ማለት ኣብቲ ثلث الأخير፣ ለይቲ፣ ያዕኒ ኣብ ሰለስተ እሞኒ ትመቕሎ፣ ነዚ ለይቲ ኣብ ሰለስተ መቒልካዮ ኣለኻ፣ ብድሕሪኡ ኣብቲ ሳልሳይ ደሎ ግዜ ናይ መጨረሻ ማለት እዩ፣ ኣብኡ ክትሰግዳ እንከለኻ ثلث الأخير፣ እዚ እቲ ዝበለጸ እዩ ማለት እዩ። እንታይ ኢሎም ነቢ ዓለይሂ ሰላቱ ወሰላም ኣብ ሓዲስ ጃብር፣ أن النبي صلى الله عليه وسلم قال: من خاف ألا يقوم من آخر الليل فليوتر أوله ኢሎም። እንተ ደኣ ሓደ ሰብ ስኒ፣ ወላሂ ኣነስ ምናልባሽ ድቃስ ክወስደኒ ይኽእል እዩ፣ ከይድቅስ ኢሉ እንተ ደኣ ፈሪሑ፣ فليوتر أوله ኢሎም። ኣብታ ሰላት ልዕሻኻ ሰጊድካ፣ ሸፍዒ ሱናታትካ ሰጊድካ፣ ኣብኣ ከለኻ እታ ውትርኻ ስገድ ደኣኻ፣ ምእንቲ ከይትሓልፈካ። ወላ ዩቲር ታንያ፣ ካልኣይ ግዜ ውትሪ የብልካ። ሊቀውሊሂ ላ ዊትራኒ ፊ ለይላ፣ ኣብ ሓንቲ ለይቲ ክልተ ውትሪ የለን ማለት እዩ። ወመን ጠሚዐ ኣን የቁመ ኣኺረሁ፣ ወላሂ ደሓን ኣነስ ለይቲ ተሲአ ክሰግድ እየ እንተ ደኣ ኢልካ፣ ፈልዩቲር ኣኺረ ለይል፣ መጨረሻ ሰላት ለይል ምስ ሰገድካ ብድሕሪኡ ስገዳ ኢኻ ይብሉ። ፈኢነ ሰላት ኣኺር ለይሊ መሽሁደቱን ወዛሊከ ኣፍደል። ሰላት ለይል ኣብቲ መጨረሻ ድስገደሉ መሽሁድ እዩ፣ ያዕኒ ተሽሃዱሁ ልመላኢካ፣ መላኢካ ድርከቡሉ ግዜ እዩ፣ ብሉጽ ግዜ እዩ። እዚ ብሉጽ ግዜ እዚ ድማኒ ኣብኡ ተሰገድካያ ይበልጽ። ሰላቱል ውትር፣ ሰላቱል ውትር ብዙሕ ኣገባባት ኣለዋ ማለት እዩ። ካብቲ ሓደ ኣገባቡ ድማኒ ኣዱዓኡ ፊል ውትር። ሰላቱል ውትር እንተ ደኣ ሰጊድካ ኣብኣ ድማኒ ዱዓእ ግበር ኢኻ። ዩሽረዑ ዱዓእ ፊል ውትር ፊ ረክዓት ልኣኺራ ቀብለ ርኩዕ፣ ርኩዕ ከይገበርካ ከለኻ ይብሉ። ኣው ባዕደ ረፍዕ ሚንሁ፣ ወይ ድማኒ ድሕሪ ርኩዕ ኣብታ ናይ መጨረሻ ሰላትካ ዱዓእ ትገብር። እዚ ዱዓእ እዚ ፍቱው ድኾነ እዩ፣ ሙስተሓብ እዩ። ዱዓእ ምግባር እዚ ፍቱው እዩ። ወሊዛሊክ ካብቲ ዱዓታት ትገብሮ፣ ኣላሁመ ህዲኒ ፊመን ሃደይት፣ ወዓፊኒ ፊመን ዓፈይት፣ ወተወለኒ ፊመን ተወለይት፣ ወባሪክ ሊ ፊማ ኣዕጠይት፣ ወቂኒ ሸረ ማ ቀደይት፣ ፈኢነካ ተቅዲ ወላ ዩቅዳ ዓለይክ፣ ኢነሁ ላ የዚሉ መን ዋለይት፣ ወላ የዕዙ መን ዓደይት፣ ተባረክተ ረበና ወተዓለይት ዝብል፣ እዚ ዱዓ እዚ ኣብ ናይ ውትር ፍቱው ዝኾነ እዩ። ነዓም። ኣዱዓ፣ ዱዓ ኣብ ኩላ ግዜ ፍቱው እንድዩ፣ ዝያዳ ድማኒ ኣብዛ ግዜ እዚኣ ትገብራ ዱዓ ድማኒ ድተፈትዎ እዩ ማለት እዩ። ወየቅኑቱ ልኢማም ወዩኣምን መን ኸልፈሁ ፊ ዱዓኢ ጠለብ ዱነ ሰናኢ ዓላ ላሂ ናሕዉ ኢነካ ተቅዲ ቢልሓቂ ፈየስክቱ ኣልማእሙም። ጠብዓን እዚ ካብቲ ዑለማእ ድዛረቡሉ እዩ ማለት እዩ። እንተ ደኣ ኢማም ድማኒ ኣላሁመ ህዲና ፊመን ሃደይት ወዓፊና ፊመን ዓፈይት እንተ ደኣ ኢሉ ዱዓ ይገብር ኣሎ ኮይኑ ድማኒ ዱዓ ትገብር ኢሎም። ላኪን ኣብቲ ሰናእ ኢነሁ ላ የዚሉ መን ዋለይት ወላ የዕዙ መን ዓደይት፣ እዚ ሰናእ ስለ ዝኾነስ ሱቕ ትብል ድብሉ ኣለዉ ዑለማ። ገሊኦም እውን ኣሚን ትብል፣ ምኽንያቱ ኣብ ዱዓ ስለ ዝኾነ እውን ዝብሉ ኣለዉ ማለት እዮም። ዓላ ኩሊን ነስ ሓዲስ ስለ ደይብልና፣ በቲ ዝብልዎ ዑለማእ እውን ክትከይድ ትኽእል ኢኻ ማለት እዩ። ነዓም። ካሊእ ካብቲ መሳኢል ምስ ናይ ሰላት ተጠውዕ ድተተሓዘ፣ ኣሱና ኣን የቁለ ባዕደ ሰላት ልውትር። ሰላት ልውትር ምስ ሰገድካ ርኢኻ እታ ሰላት ልውትር ምስኣ ድተተሓዘ ብዙሕ ነገራት ይጠቕሰልና ኣሎ። ኣሱና ኣን የቁል ባዕደ ሰላት ኣልውትር፣ ሱብሓነ ልመሊክ ልቁዱስ፣ ሱብሓነ ልመሊክ ልቁዱስ፣ ሱብሓነ ልመሊክ ልቁዱስ ትብል ሰለስተ ግዜ ማለት እዩ። የሙዱ ሰውተሁ ወየርፈዕሁ ፊ ታሊታ ወለሁ ኣን የዚድ ረቡ ልመላኢከቲ ወሩሕ። ሰላት ልውትር ምስ ሰገዱ ነቢ ዓለይሂ ሰላቱ ወሰላም ሱብሓነ ልመሊክ ልቁዱስ፣ ሱብሓነ ልመሊክ ልቁዱስ ይብሉ። ኣብታ ሳልሰይቲ ሱብሓነ ልመሊክ ልቁዱስ ይብሉ። ረቡ ልመላኢከቲ ወሩሕ እውን ተወሰኽካ እውን ኣብ ገለገለ ኣሓዲት ማሕፉዝ ድኾነ ኣሎ ይብሉ ማለት እዮም። ኢዘን እዚ ካብቲ ዱዓታት ምስ ናይ ውትር ተተሓዘ እዩ። ላ ዩሽራዕ ይብሉ ማለት ሲ ዱዓ ጌርካስ ንገጽካ ምድራዝ እውን ሱና ካብ ረሱል ዝተመሓላለፈ ሓዲት የብልናን። ነዓም። ወልቁኑቱ ጃኢዙን طوال العام ولا يختص بالنصف الأخير من رمضان، ويستحب القنوت في الفرائض كلها عند النوازل أو في جميع الصلوات. ጠብዓን እዛ ቁኑት ንብላ ዘለና፣ اللهم اهدنا فيمن هديت وعافنا فيمن عافيت፣ ኩላ ግዜ ውትሪ ክትሰግድ ከለኻ፣ ወላ እኮ ኩሉ ግዜ ተደይኮነ ሕልፍ ሕልፍ እናበልካ ክትብላ ትኽእል ኢኻ። ኣብ ረመዳን ጥራሕ ኣይኮነትን ትበሃል። እንታይ ደኣኒ ኣብ ሙሉእ ዓመት እውን ዱዓ ትገብር ትኽእል ኢኻ። ወልቁኑት፣ እዚ ዱዓ ምግባር ንረቢ ምልማን እውን ኣብ ሰለዋት እውን፣ ናዚላ ክወርድ እንከሎ፣ ገለ ጉዳይ ክርከብ እንከሎ፣ ወይ ማይ ክሰኣን እንከሎ፣ ወይ ድማኒ ውግእ ኮይኑ፣ ወይ ጸገማት መጺኡ ኣሎ፣ ኢማም መሰለን ድሕሪ ሰላት ልፈጅር ድዩ ወይ ድሕሪ ሰላት ልመቕሪብ ድዩ ሰሚዐ ላሁ ሊመን ሓሚዳ ምስ በለ ዱዓእ ክገብር ይኽእል እዩ። ከምኡ ድማ እቶም ማእሙሚን ደለዉ ዝኽተሉ ድማ ኣሚን ይብሉ። ኣልቁኑት ፊ ሰላት ይብሉ ማለት እዮም። ወዱዓ ኸትም ልቁርኣን ፊ ሰላቲ ገይሩ መሽሩዕ ይብሉ ኣለዉ። እዚ ማለት ዱዓ ተገበርካ እውን፣ ዱዓ ኸትም ልቁርኣን፣ ቁርኣን ምስ ኸተምካ እውን ዱዓ ትገብር ይብሉ ገለ ዑለማ። ገሊኦም ድማ ከምዚ ብዚ ንሪኦ ዘለና እውን መሽሩዕ ኣይኮነን ይብል። ዓላ ኩሊን ነስ ሓዲስ ስለ ዘይብልና ብዙሕ ግዜ ከምዚታት ኺላፍ ናይ ዑለማ ይርከብ እዩ ማለት እዩ። ቀዳእ ኣልውትር ነሃረን፣ እዛ ውትሪ እዚኣ ካብተን ፍትዋት ድኾና ነቢ ዓለይሂ ሰላቱ ወሰላም እውን ኩላ ግዜ ዘይገድፍወን ዝነበሩ ረክዓተይ ልፈጅር ከምኡ ድማ ሰላት ልውትር እዩ። ሰላት ልውትር ወላ እውን እንተ ደኣ ሓሊፉካ ክሰግዳ ኢልካስ ደቂስካ ድቃስ ወሲዱካ ምስ ወግሐ ሰላት ልፈጅር ኮይኑ ኣሎ፣ ቀትሪ ክትቐድያ ትኽእል ኢኻ። ላኪን ኣብ ቀትሪ ውትሪ ስለ ደይስገድ እታ ሓንቲ ረክዓ እንተ ደኣ ትሰግድ ነርካ ኮይንካ ክልተ ረክዓ ጌርካ ትቐድያ ማለት እዩ። እንተ ደኣ ምናልባሽ ሸውዓተ ረክዓ ወይ ትሽዓተ ረክዓ ይሰግድ ነይሩ ድማ 10 ረክዓ ጌርካ እውን ትቐድዮ ትኽእል ኢኻ ማለት እዩ። ምኽንያቱ ነቢ ዓለይሂ ሰላቱ ወሰላም ሓደ እዋን ወጃዕ ነይርዎም፣ ሕማም ነይርዎም። ሰላ ሚነ ነሃሪ 12 ረክዓ፣ 12 ረክዓ ነቢ ዓለይሂ ሰላቱ ወሰላም ኣብ ቀትሪ ሰጊዶም። ነቢ ዓለይሂ ሰላቱ ወሰላም ሰላት ሌል ኣየቋርጹን እዮም ነይሮም። ሕጂ ብዙሕ ሰብ እውን ኣሎ ሰላት ልውትር ማሻኣላህ ደየቋርጽ ኣሎ። እዚ ሰላት ልውትር ጨሪሱ ደይሰግድ እውን ኸጠር እዩ። ገለገለ ዑለማ እውን ላ ትቕበል ሸሃደቱ እውን ድብሉ ኣለዉ። ውትር እንተ ደኣ ሰላት ልውትር ጨሪሱ ደይሰግድ ኮይኑ ማለት እዩ። ዓላ ኩሊን ሰላት ሌል ነቢ ዓለይሂ ሰላቱ ወሰላም ሓሊፍዎም፣ ተጸሊእዎም ነይሩ። ኣብ ቀትሪ 12 ረክዓ፣ ረክዓተይን ረክዓተይን እንዳገበሩ ኣብቲ ናይ ወቕቲ ናይ ሰላት ዱሓ ኣብኡ ሰጊዶም ዓለይሂ ሰላቱ ወሰላም። ወሊዛሊክ እዚ ሱነን እዚ ብቐሊል ስለ ዘይረኣይ ነቢ ዓለይሂ ሰላቱ ወሰላም ነዚ ሱናታት እዚ እውን ከምቲ ዝሓለፈ ሓዲስ እውን ዝቐራእናዮ ማለት እዩ። እንተ ደኣ ሓደ ሰብ ሱነት ልፈጅር እንተ ደኣ ሓሊፍዎ ይቕደዮ ኢሎም፣ ከምኡ እውን ባዕሎም ነቢና ሙሓመድ ዓለይሂ ሰላቱ ወሰላም ሱና ናይ ዙህሪ ድሕሪ ፈርዲ ደላ ምስ ኣጋይሽ መጺኦሞም ሸቐልቀል ምስኦም ምስ በሉ ከይሰገድዋ ስለ ዝሓለፈቶም ድሕሪ ሰላት ልዓስር ቀድዮማ። ከምኡ እውን ነቢ ዓለይሂ ሰላቱ ወሰላም ሰላት ሌል ብሕማም ክሰግዱ ስለ ዘይከኣሉ ምስ ሓለፎም ኣብ ቀትሪ 12 ረክዓ ሰጊዶም። ሕጂ እዚ ኩሉ እዚ እንታይ እዩ ዘረድኣና? ሱና ምስጋድ ካብቲ ኣጸቢቕና ክንከታተሎ ዘለና ጉዳይ እዩ። ሱና ሸለል ድብል ሰብ ብዙሕ ኣሎ ማለት እዩ። ላ፣ ሸለል ክትብሎ የብልካን። ሱና መመላእታ ነቲ ናይ ፈርዲ እዩ። ገለ ሰብ ኣሎ ሱና ፈርዲ ስግድ ኣቢሉ እንዳጎየ እታ ሱና ከይሰገደ ይኸይድ ማለት እዩ። ላ፣ ሱና ስገድ ኢኻ፣ ተኸታተል ኢኻ። ንዓም ፈርዲ እዩ፣ ዋጅብ እዩ ወይ ዘንብለካ ወላ ተደይተባሃለ ብዙሕ ኸይር እዩ ድሓልፈካ ደሎ። ሱና ደይሰግድ ሰብ እንተ ደኣ ኮይኑ ጽባሕ ንግሆ እውን የውመል ቅያማ ምስ ኮነ እንተ ደኣ እቲ ፈራኢድ ናትካ ጎዲሉ በቲ ሱና መልኡሉ እዩ ዝበሃል ማለት እዩ። መመላእታ ነቲ ናይ ፈርዲ እዩ ድኾነልካ ደሎ። ስለዚ ሱና ሰላት ተጠውዕ እዚ ካብቲ ኮነቋርጾ ዘይብልና፣ ብፍላይ ድማኒ ረክዓተይን ናይ ፈጅሪ፣ ከምኡ ድማኒ ሰላት ዱሓ፣ ብሓፈሻ እተን ሱነን ረዋትብ ዝበሃላ ሱና ቀብልያ ድዩ ሱና ባዕድያ ዘለዋ፣ ነዚኣተን ኩላ ግዜ ክንከታተለን እዩ ዘለና ማለት እዩ። ወረቢ ስብሓንሁ ወተዓላ እውን ነቲ ዓመሉ ሳልሕ ክንሰርሕ ረቢ ክሕግዘና ዱዓ ክንገብር ኣለና። ሓደ ካብቲ ዱዓታት ኣላሁማ ኣዒኒ፣ ኣላሁማ ሰዲድኒ። ወሊዛሊክ ነቢና ሙሓመድ ዓለይሂ ሰላቱ ወሰላም ንሙዓዝ እብኒ ጀበል ኣላሁማ ኣዒኒ ዓላ ዚክሪካ ወሹክሪካ ወሑስኒ ዒባደቲክ ኢልካ ዱዓ ግበር ኢሎሞ ማለት እዮም። እዚ ዱዓ እዚ ሓጋዚ እዩ ነቲ ሱናታት እውን ንኽንሰግድ። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሓመድ። ወሰላሙ ዓለይኩም ወራሕመቱላሂ ወበረካቱሁ። لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.